ኣንቲ ለምለም፣ እታ ኣስመረት ሕጂ ከይመጸትን? መን ኣስመረት እያ እዚኣ ኸ? መን ኣስመረት? እወ። መን ኣስመረት ዲኺ ትፈልጢ? ኣነ ደኣ ኣስመረት መሓዛይ፣ ኣስመረት ጓል ኣቦይ ቀሺ፣ ኣስመረት ሰይቲ መዓሾ፣ ክንደይ ኣስመረታት እሞ ክብለካ እየ። እሞ እዞም ኩለን ዝጠቐስክየን ኣስመረታትሲ መጻእቲ እየን ናብዚ ገዛ? ናብዚ ገዛ መጻእትስ ኣይኮናን። ዋ፣ ለለ፣ ኣስመረት ሰበይቱ ንዓምና ኸ ረሲዕካያ ማለት ድዩ? እውይ፣ ግባ ቢሊ እንደ ረሲዐያ። ነስመረት ቅጭን፣ ነዛ ሂባ ዘይትርብርብ ረሲዕክያ፣ እሞ ሞት ትረስዓኪ ኢለ ንኽረግመኪ። ዋ፣ ዓምና፣ እዚኣ ደኣ እሞ መርገም ዘይኮነት እኮ ምርቓ እያ። ኣብ ሕጂ ኹን ክባይ ትርኣዮ፣ ጽባሕ ንግሆ ምስ ኣረግኪ፣ ኣብ ኣልዕሉንን ብሩንን ምስ በጻሕኩ እኮ ሞት ክዳን እዩ ዝበሃል። ብዝኾነ ዓምና፣ ይቕሬታ። ተቋጺርኩም ዲኹም ነይርኩም? ኣንትወ፣ ኣነ እኮ ናይ ኣስመረት ግርም እኮ እዩ ዝብለኒ። ኣብ ግዜ ዘለዋ መረዳእታሲ ድሑር፣ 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 ድሑር። ደሓን፣ ደሓን ዓምና። ስራሕ ገዛ ኸኣ መዓስ ዝሰልጥ ኮይኑ? ብዓቢኡ ኸኣ ኣደ ሓራስ እንድያ ክትገዓዓተላ፣ ጨርቂ ቆልዓ ክትሓጻጽበላ እያ ደንጉያ ትኸውን። ትኽለ እንደ ስቕ በሊ፣ ናይዚኣ ንበይኑ ይብለኪ ኣለኹ። ኣብ እዚኣሲ ኣነ እየ ክቋጸር ዘይነበረኒ ምስኣ። ዓምና፣ እታ ማማይከ ከመይ ኣላ? ጓልካ ኸ ሕቖኣ ደልዲላ ዶ? እዋ፣ ኩለን ጽቡቕ ኣለዋ። ፈጣሪ ንዓይ ክፈትወኒ፣ ኣንቲ ብንእስነተይ ሳባ ሓጎ ገይሩኒ። ወይ ዓምና እኮ ዕድለኛ ኢኻ። ለይለይ ትብል ጎበዝ ኮንካ ኣባሓጎ ምዃን እኮ ይርከብኒ ብእውነት። ከመይ ደኣ? ዕድለኛ ኢኻ። ጉድ እኮ እዩ። ስማዕ እባ ዓምና። እታ ዕሸልከ ዓንቀር ትኽእል እያ ዶ? ኣይ ንሱ እንዲ ደኣ ዘዛርበኒ ዘሎ። ኣንቲ ነታ ቆልዓ ዓንቀር ከነኽልኣ ተቋጺርናስ፣ ነሀለካ ሕጂ ፍጭም ኣቢለናኒ፣ ፍጭም ዘብል ደኣ ኣምጻለን እምበር። ውይ፣ ኣታ ዓምና፣ ሰበይትኻን ጓልካን እንድየ። እንተኾና ኸ? ፍጭም ዘብል ኣምጻለን ክትብለን? ፍጭም ደ ኢለ? ዋ፣ በላ ኣንቁረና፣ እንታይ ደኣ ኢልካ ሕራይ? ኣነ ደኣ ፈሓም የምጽኣለን እየ ዝበልኩ። ኢንታ መስፍን። ኣለኻ ዲኻ ደኣ? ኣለኹ ወ። እንታይ ደኣ፣ ናይ ደሓን ዲኻ? ምስ ኣስመረት እንታይ ደሓን ኣሎ ኢልካ ኢኻ? ነታ ጓል ጓለይ ዓንቀር ከነኽልኣ ተቋጺርናስ ነለካ ሰዓት ሓሊፉ። ዓንቀር ከተኽልእዋ? እወ። እሞ ትፈልጥዎ ጥዑይ ክኢላ ጥንቁቕ ሰዳዲ ዓንቀር ኣሎ ድዩ? እንድዒ፣ ንፉዕ ድዩ ንፉዕ ንስ ንሳ እያ ትፈልጦ። እወ፣ ናይ ህጻን ነገር ተኣፋፊ እዩ። ጥንቁቕ ክኢላ እዩ ዘድልዮ። ኣንታ መስፍን እኳ ነዛ ከተማ ውሽጣን ውሻጢኣን ስለ እትፈልጣሲ፣ እም? ኣብዚ ከተማስ ክኢላ ዓንቀር መን እዩ? እዋእ፣ ኣበይ ፍቓዱ ባዕሎም እናኣዱ ደኣ ከይኮነኒ እምበሪ ኣነ ደኣ ኣነ ምበልኩ። ወይለይ፣ መስፍን ከ ዓንቀር ትኸልእ ዲኻ? ኣጽንሓ እኳ ኣብ ደቂቕ ምሕው የብላ። እንታይ ደኣ ትስሕቕ? መስፍን፣ መስፍን፣ ኣነ ክኸሰካ እብለካ። እንታይ እንዳልካ ኢኻ ትኸሰኒ? እዋ፣ ዘረባኻ ኮነ ግብርኻሲ መዓንጣ ከብደይ የቑስለኒ ስለ ዘሎ፣ ኣነ ዝኾነ ነገር ተኾይነ ጽባሕ ንስኻ ኢኻ ትሓሰኒ። ክሓተካ እየ። ኣነ ፈሊጠካ ኣለኹ እኮ። ሕጂሲ ኣይትኽእልን ኢኻ ድዩ እቲ ዘረባ ኣሽሙር ተምጽኦ ዘለኻ? ኣንታ እቶም ኣፍ ዘየኽድኑ ተዋሳእቲ ናይ መድረኽ በዓል ኣለማየሁ ካሕሳይ፣ ግራዝማች መምህር ሰሎሞን ትፈልጦም እንዲኻ? ፈልጦም እወ። እንታይ ክትብል ስለ ዝደለኻ ኢኻ ሕጂ ንዕኦም ትጠቕሶም ዘለኻ? እሞ ንስኻ እኮ ካብኦም ኣይትሰንፍን ኢኻ። ኣንታ ስቕ ኢልካ ሞያኻ ስለ ዝጠፍኣካ እኮ ኢኻ ስቕ ኢልካ ኮለል ትብል ዘለኻ። ኣነስ ማዕረ በዓል መምህር ሰሎሞን ከስሕቕ እኽእል እየ? እንታይ ደኣ? እቲ መፈላለዪ ነጥቢ እኮ ንሳቶም ዋዛ ምስ ቁም ነገር፣ ንስኻ ኸኣ ቁም ነገር ዘይብሉ ስቕ ኢልካ ዋዛ ጥራይ። ስምዕኒ እንዶ ለለ፣ ዓንቀር ምኽላእ ደኣ ሎሚ ይተረፈ እንድዩ። ዓንቀር ምኽላእ ደኣ ተኾይኑ ክተርፍ ግድን ድዩ? ለለ፣ ትማሊ ሳእን ኣፍልጦ ግድን እንተነይሩ፣ ሎሚ ግን ሳላ ንቕሓት ጎዳኢ ምዃኑ ተነጺሩ እዩ። ያ ሰላም፣ ኬፍ ዘለዎ ኣበሃህላ። ሳእን ኣፍልጦን ሳላ ንቕሓትን ብዝብላ መነጻጸሪ ሓረጋት፣ ንትማልን ሎምን ንደረጃ ንቕሓት ሕብረተሰብ ጽቡቕ ጌርኪ ኣብሪህክያ። ከመይ ድያ ሓፍትኻ? ንዕባ ውደ ውደ ኣይተብልዎ። ኣዙ መረዳእታኺ ኣብ ዓንቀር ምኽላእ ግጉይ እዩ ዝብል እምነት እዩ ዘለኪ? እወ፣ ዓንቀር ምኽላእ ጥራይ ዘይኮነ፣ ካልኦት ግጉያት ባህላውያን ወይ ድማ ልምዳውያን ፍወሳታት ኣብ ብዙሓት ዕሸላት ጸገም የምጽእ ኣሎ። ያ ኣዛሚት፣ እቲ ግጉይ ልምዳዊ ፍወሳታት ዝበሃል ከመይ እዩ? ኣየናይ እዩ? ዑስማኒኖ፣ ኣነ ካባኻ ሓደ ጽቡቕ ነገር ኣስተውዒለ ኣለኹ። እንታይ እዩ? ንስኻ ንኽትፈልጥ ትሓትት ኣለኻ። እንተ ለለ ግን። እሞ ለለ። ለማለም ኣብ ክንዲ ትሓቲ ትማጎት ኣለኺ። ኣንታ ንሱ ጥራይ ዲኻ መሲልካ? ከምዛ ርግጸኛ ኮይና እምበር ኣፍ ኣፈይ ትምልስ ኣላ። ኣታ ርእየለይ እባ። ወይ ኣሳሳሕ ድሮ ሰቢሓ ሰብ ኣምሲሓ ድዩ ዝተባህለ? ትማል ትማል ዝተፈጠርኩ ቆልዓሲ ነዘን ጠኒስና ሓሪስና ከነመርዑ ዝቐረብና ሰባት ከተስተምህርና። ላዝም እያ ለማለም። ዓበይቲ ወለድናን የሕዋትናን መሰረትና እዮም። እቶም ንእግሮም ንትክእ ድማ ነቲ ንሳቶም ዘንጸፍዎ ንዕቀቦን ነመሓይሾን ኢና። ብራቮ ዑስማን። ሕጂ ናብ ሕቶኻ ክምለስ እየ። እዞም ግጉያት ወይ ድማ ልምዳውያን ፍወሳታት ንብሎም ዘለና ከም በዓል መትኮሳ፣ ክሽቦ፣ ዓንቀር ምኽላእ፣ ምትላሕ፣ ማሕጎማ፣ ካልኦት እውን ኣለዉ። እዞም ዝጠቐስክዮም ኣገባባት ልምዳውያን ሕክምና ንብዙሕ ዓመታት ዝተሰርሓሎምን ዝስርሓሎምን ዘለዉ እዮም። ይዝከረኒ ሓደ እዋን ዓባይ ዕርቂ ሓሚማ ምስ ተተልሐት ዳካ ዝመስል ደም ምስ ከደላ ሓውያ። ሕጂ እዚ ግጉይ ማለት ድዩ? ኣዙ እዚኣ ዘይትስገር እያ። ሓያል ጭብጢ ምጽያ ትልክላ ብሓግዝክ እምበር ክንደየናይ ከይትምልስ እያ። ዋይ ዑስማኒና ኸኣ ሞይተ ድየ? ለሊኖ ዓባይኪ ስነ ኣእምራዊ እያ ደኣ ዝሓወየት መሲልዋ እምበር ኣይሓወየትን። ምኽንያቱ ሕማም ብመርመራ እምበር ብይኸውን ወይ ብግምት ክፍለጥ ኣይክእልን እዩ። እዚ ዘይከውን ነገር እዩ። ተሳዒርና ከይብሉስ ኢሎምኻ። ምኽንያት ይድርድሩ። ደሓን ደሓን፣ ኣነ ድየ ቅኑዕ ዘለኹ ዋላ ንስኺ ምስ ግዜ ዝግለጽ ነገር እዩ። ኣጆኺ። ያ በናት፣ ኣነ ግና ክልቴኽን ቅኑዓት ኣለኽን ምበልኩ። ካብ ክልቴና ንላዕሊ ዘይቅኑዕ ከኣ ንስኻ ኢኻ። ብኸመይ? ብኸመይ ዶ? ኣይዋ። ንሓንቲ ሕቶ ክልተ ምርጫ መልሲ ተዋሂብካ ንበል። እንታይን እንታይን? ግጉይ ወይ ድማ ቅኑዕ ዝብል። ንስኻ ግን ንኽልቲኡ መልሲ እዩ ትብል ኣለኻ። ውሰድያ ኣዙ። ውሰድያ ለሊኖ። ኣይ ምሽኪና እዚኣ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ዋይ፣ ኣትን ኣለኽን ዶ? ውይ፣ ኣስመረሰይ። ውይ፣ ጃስራ፣ እንታይ እዋን እዩ ጎቢዙ? ኣሰይ። ከመይ ቀኒኺ ኣስመረሰይ? ጽቡቕ፣ ጽቡቕ፣ ደሓን ኢና። ደሓን ዶ ቀኒኽን? ወይ፣ ሩታ ሓሪሳ ከይበጻሕናያ ክንመጽእ እናበልና ሎም ጽባሕ በቃ። ኣይ፣ ደሓን፣ ደሓን። ኣይ፣ ልቢ እንድዩ ዝረአ። ደሓር ከኣ ስኻትክን ኣይተሓዘክን እዩ። ኣይ፣ ሰብ ስራሕ እንዲኽን። እዋይ፣ ምግባእሲ ይግብኣና እዩ ነይሩ። ሩተይ፣ ከ ከመይ ኮንኪ፣ ደልዲልኪ ዶ? እወ፣ ሕጅስ ደልዲለ። ንማማ ደኣ ኣድኪመያ እምበር። ኣይ፣ ነብሳ ከይትለይ፣ መዓር ኣፋ፣ ጽቡቕ መልሓስ ደኣ ሂብኪ እምበር። ሩቲ፣ ደሓር ማማ ከተደኸመት ንኽልተ ምኽንያታት እዩ። ሓደ ሓራስ ጓላ ንምሕጋዝ፣ ካልኣይ ድማ ንእግረ መንገዳ ብዛዕባ ኣተሓሕዛን ኣተኣላልያን ዕሸል ከም ምስትምሃር ጌርኪ ውሰድዮ። እወ፣ ንኽገርመክን ሓራስ ክትገብሮ ዝግባኣ ነገራት ካብ ማማ ብዙሕ እየ ተማሂረ። እዞም ደቀይ ብኸመይ ጡብ እህቦም፣ መዓስ እሓቑፎም፣ መዓስ ይሓጽቦም፣ እዚታት ንኽትርድኦ ቀሊል እዩ ዝመስል። ኣብ ግብሪ ክትገብሮ ግን ኣዝዩ ዝኸበደ ነገር እዩ። እወ፣ ኣደነት ደኣ መዓስ ኣቃሊልካ ይረአ ኮይኑ? ንምንታይ ድያ ሃገር በደ ትምሰል? ልክዕ፣ ኣደ ብርሃን ገዛ እያ። ብርሃን ከኣ ሓቂ እዩ። እወ፣ ኣደነት ደኣ ሓቀኛ ፍቕሪ፣ ሓቀኛ ሓልዮት፣ ሓቀኛ ድንጋጸ፣ ሓቀኛ ንብዓት፣ ሓቀኛ ሰሓቕ ከኣ እባ በላ። ኣሰይ ወለላ መዓር፣ ዋይ፣ ኣቲ ክንደይ ጥዕሚት መልሓስክን። ዋይ። ወለላ መዓር ልሳን እኮ ኣብ ልሳን ኣደነት እዩ ዝርከብ ኣስመረተይ። ትኽክል፣ ትኽክል። ዋይ። በላ ሓንጣላ ናበይ በለ? ነይሩ እንድዩ። ወይ እኮ ደንጌና ንገለ ክብል ጸኒሑ፣ ናበይ ደኣ ኣቢሉ? እዋይ እዚ ባባሲ፣ ደዊሉ ህውጽ ከብለና ከም ዘይጸንሐስ ሕጂ ገዲፍና ኸይድ? እዋይ፣ ኣቲ ትፈልጥዮ እንዲኺ ዓቕሊ ኣቦኺ። ኣይ ዓቕሊ እንጣጢዕ እንድዩ። ከም ደንጓይስ ደንጒኽንኦ ኢኽን። ከማርር እንድዩ ጸኒሑ። እወ፣ ምኽንያት ናይ መደንጎይና ከይፈለጠስ እንታይ ናብ ምምራር ዘእትዋ ኣለዎ? እንታይ ድዩ መስለክን? ዓምና ሓንቲ ነገር ብቆጸራ እንተ ደኣ ሒዝዋ፣ ካልእ ዋላ ንዕኡ ዘረብሕ ደኣ ይምጻእ እምበር ነታ ቆጸርኡ እዩ ዘኽብር። ሕጂ ናታትክን ምድንጓይ ብመንጽር ነብሱ እዩ ዝሓስቦ። ስለምንታይ ከማይ ዘይኮና በሃሊ እዩ። ኣዴኻ ከም ዝለኣኸትካ ኣይኮነን። እንታይ ደኣ? ዕዳጋ ከም ጸንሓካ እዩ። በላ ደሓን ሻሂ ወስትያና ክስጋብ ድመጸና ክንጽበዮ። ውይ፣ ዘረባ ሒዝና ረሲዕናዮ። ንዓና ክሽነ፣ ንዓና ክሽነ ቁርሲ ክንሰርሓልክን። እተዋ እምበር ክሽነ ቁረሳ። ኣይ፣ ደሓን ሕራይ ክሽነ ሕሸና ክሽነሲ። ንዓና ይበላ። ቁርሲ እኳ ቆሪስና ኢና። ገዓት ጠስሚ ርግኦ ድርንቕ ኣቢልና ኢና መጺና። ውይ፣ ኣቲ ማማ ኣስመረት፣ ኣፍና እኮ ማይ መሊእኪ እንተ ደኣ ጌርናኪ። ኦ፣ ተመስገን። ሚኮ ኣብ ልክዕ ሰዓትኪ መጺኺ። ኣብዚ ገዛ ሓደ ክትዕ ተላዒሉ ጸኒሑ። ሕጂ ንዓና ክትዳንይና ኢኺ። እንታይ ኮንኩም ንዓይ ዘይሓተትኩም? ኣነ ባዕለይ ምስ ዳነኹኹም ነይረ። ያ ቴቴ፣ ንዓኻ ክኸብደካ እዩ። እንታይ ኮይነ እዩ ዝኸብደኒ? ኩንታል ተሰኪመ ዘይተኸበደኒሲ ዘረባ ክኸብደኒ? እዋ። ተተ፣ ክልተ ዓይነት ዝመለክዒ ክብደት እዩ ዘሎ። እቲ ሓደ ዝተሓዝን ብክኢሎታት ኣብ ሚዛን ዝምዘን፣ እቲ ካልኣይ ድማ ብኣእምሮን ብምስትውዓል ዝምዘን። ሕጂ ግን ብዝኾነ ፍረ ጉዳይኩም ከይሰማዕኩሲ ብኣይ ክትዳነዩ ፍቓደኛ ሃዲኹም? እወ። የቐንየለይ፣ ክብረት ይሃበለይ። ንዳንነት ዝኣክል ዓቢ ሞያ ስለ ዝመረጽኩኒ። ያ ሚካኤል፣ እዚ መጸጸጽ ዘይትገድፍዮ ኢኺ። እቲ ጉዳይ እንታይ እዩ በላ ወለን? ዋ፣ ዑስማን፣ መጸጸጽን ምምስጋንን እባ ፈላልዮ። ኣበይ ኢልዎ ኢልክዮ ኢኺ? ዑስማን ከኣ ድሓር ሓሲቡ ዘይኮነስ ኣብ ኣፉ ዝጸንሖ እዩ ዘረባ ኣይትገደስሉ። ካብዚኣ ተቓውሞ ኣላትኒ። ዑስማን ሓሲቡ ጥራይ ዘይኮነ፣ ዘረብኡ ከማን መሬት ኣይወድቕን እዩ። ሹክረን ያ ለማለም። ደሓን ዝጓል መንገዲ እሞ ይጽናሓልና። መካትዒኹም ጉዳይ እንታይ እዩ? ግርም፣ መካትዒና ምኽንያት ዓንቀር ምኽላእ ቅኑዕ ድዩ ዋላስ ድሑርን ግጉይን ልምዲ እዩ? ድሑርን ግጉይን ልምዲ እምበር። ረኺብክያ ልበይ። ዕስማኒኖ፣ ዝመረጸቶ ኣነ ዝኸፍሎ ሚኩ ሃባ። ጽናት ኣይትተሃወኺ። ሚኩ፣ ስለምንታይ ጉጉይ ኢልኪ? ቅድሚ ሕቶኺ ምምላሰይ ለለ፣ ሕማም እንታይ ማለት እዩ? ጥዋ ኣድጊ፣ ዓበቕ፣ ሰሓ፣ እዚኦም ኩሎም ሕማም እንድዮም ዝበሃሉ። ብራቮ ተተ። ኣጉሰክ ደኣ። ማራ ተቲነ ሽኮር። ብመሰረቱ ሕማም ክንብል ከለና ሓደ ውልቀ ሰብ ኣእምራዊ፣ ኣካላዊ፣ ማሕበራውን ዘይምሉእነት ምስ ዝህልዎ እዩ። ፍቓድ ድዩ ክምልእ? እተውያ። ሕማም ድማ ብዝተፈላለየ መገዲ እዩ ዝመጽእ። ብረኽሲ፣ ብነድሪ፣ ሕዱር ሕማማት፣ መንሽሮ፣ ሓቀይ እንድየ ሚኩ? መጻጺኺ እንዲኺ። ኣነ ክኣትዋ ዶ? እተዋ ተቲኖ። ናብ ወርሒ እናጠመትካ ኢልካ ሸይ እንተኾይንካ እኳ ትሓምም እኮ እያ። ዓንቀር ማለት ኣብ ላዕለዋይ ልስሉስትን ሓግና ዝርከብ ኣካል ነብስና ኮይኑ፣ ኣምላኽ ድማ ብዕላማ ዝፈጠሮ ሓደ ካብ ኣካላትና እዩ። ያ ሚኩ፣ ዕላማን ዓንቀርንሲ እንታይ ዘራኽብ ኣለዎ? ሕጂ እኮ ዑስማን ንዕላማ ዝብል ቃል ምስ ውትህድርናን ምስ ፖለቲካን ስለ ዘተኣሳሰሮ ንሓሳብ ክንደየናይ ከይርድኦ ሚኩ። ኣይዋ፣ ኣወለን ቴንሽን ትኣስር፣ ወባዕዴን ዕላማኻ ትጭመት። ከላስ። ኣታ ወዲ እዋን ዶ? ዋይ፣ ቀጽል ጓለይ ሚኩ። ዑስማን፣ ዕላማ ማለት እኮ ውጥን፣ ኣተና፣ ህቀና፣ ሓሳብ ማለት እዩ። ብቐሊሉ ከረድኣካስ ኢድና ንምንታይ ዕላማ ተፈጢሩ? ክንማሰገሉ። ጥር ኢልካ ናብኡ እንታይ ዝኸይድ ኣለካ? ክንበልዓሉ፣ ክንሰርሓሉ ዘይትብል። ዓይንናኸ? ዋ፣ ዓይንና ደኣ ክንርእየሉ። እዝንናኸ? ደርፊ ክንሰምዓሉ እዝንና። ዓንቀርና ድማ ከምዞም ዝጠቐስናዮም ዝተፈላለዩ ኣካላትና ናቱ ብዙሕ ኣገልግሎት ኣለዎ። ገለ ካብኡ ንምጥቃስ ረኽስን ነድርን ከስዕቡ ዝኽእሉ ተሃዋስያንን ባእታታትን ይከላኸለልና። ኦኬ፣ ሕጂ ናባይ መጺኺ። ስለዚ ዓንቀር ምኽላእሲ ግጉይ ልምዲ እዩ ማለት እዩ። ልክዕ። በል ሚኩ፣ ጓል ሓወቦኺ ምስ ኣዲኣ ነታ ዕሸል ጓላ ዓንቀር ክሰዳላ መጺኤን ኣለዋ። ሕጂ ከምዛ ዘይበልኩኺ በጃኺ ከይድኪ ሕሽኽ በልያ። ኢለለ፣ ሕጂ ዶ ሓይሽ ፈጠጠጥ። ስምዒ እንዶ ሚኩ፣ ኣቦይን ኣደይን ዓንቀር ተኸሊኦም እዮም። ኣነን ኣሕዋተይን ድማ ከምኡ። ኣብ ታሪኽ ገዛና ዘይነበረስ ሕጂ ከመይ ኢለ ኣነ ብጓለይ? ኖ፣ ኖ፣ ከምኡ ኣይኮነትን ትብለኪ ዘላ። መጀመርያ ዘረባ ኣስተውዕልሉ። ኣየናይ ዝስትውዓል ሃልይዎ እየ እሞ ከስተውዕለሉ? ክሓተኪ እንዶ ሩቲ፣ ኣብዚ ድሕሪ ናጽነት ዘለና፣ ኣብ 20፣ 25 ክሊ ዕድመ ንርከብ፣ ብፍላይ ድማ ኣብ ከተማታት ንነብር፣ ዝተኸንሸበት ጓል ኣንስተይትስ ኣላትና? እሳተን ደኣ በዓል ንሕና እንዲና። ካባና ኸኣ ክንደየናይ ዝተኸንሸበት ከይትህልወና። እሞ ንምንታይ ትብሊ? ኣብ ግዜ ኣዴታትናን ኣብዚ ዘለናዮ ግዜን ኣረዳድኣና በበይኑ ስለ ዝኾነ። ልክዕ። ሎሚ ንቕሓት በሪኹ፣ ምኽንሻብ ጓል ኣንስተይቲ ድማ ልክዕ ከም ምጉዳል ኣካልን ምግሃስ መሰልን ስለ ዝቑጸር፣ ብሕጊ ድማ የሕትት እዩ። ሓቀይ እንድየ? ዋ፣ እሞ ሩቲ፣ ወለድና ክትክንሸባ ኢኽን እንተዝብሉና፣ ንሕና ድማ ስድራና እዮም እሞ ፍቓዶም ክንመልእ ኣለና ኢልና፣ ንነብስና ንኻራ ኣሕሊፍና ምሃብናያ ዶ ትብሊ? እዋ፣ መዓስ ተጸሊልና? ርኢኺ፣ ንሕና ክንሰብ ስለ ዝኣኸልና፣ ናብ ገዛእ ርእስና ክወርድ ዝኽእል ሃስያን በደልን ክንቃወምን እምቢ ክንብልን መሰል ኣለና። እዛ ዕሸል ጓልኪ ግን፣ ጌና ዘይበሰለ ኣእምሮን ዘይተረረ ኣካልን ስለ ዘለዋ፣ ነቲ ኣብ ልዕሊኣ ክወርድ ዝኽእል በደል ክትቃወም ኣይትኽእልን እያ። እታ እንኮ ክትቃወመላ ትኽእል ሰብ ግን ኣላ። ንሳ ድማ ንስኺ ጥራይ ኢኺ። ሕራይ፣ በዛ ሓሳብክን ተሰማሚዐ። ግን መረዳእታ ክህበክን። ትማሊ ረሲና። ጡብ ድማ ምጥባው ኣበየ። እዚ ኸኣ ሓደ ካብ ምልክታት ዓንቀር ዘይምስዳድ ዶ ኣይኮነን? እቲ ዝቐርብ ምኽንያታት ብዙሕ እንድዩ። ብጀካ ዝጠቐስክዮ፣ ብተወሳኺ ውጽኣት ምፍዋስ፣ ሚዛን ዕሸል ንምውሳኽ፣ ጽምኢ ማይ ንምክልኻል ወዘተ ወዘተ ክቐርብ ይኽእል። እዚ ግን ብፍጹም ሳይንሳዊ መርትዖ የብሉን። ሓራይ፣ ዓንቀር ምስዳድ ከ እንታይ ጉድኣት የምጽእ? መድመይቲ ነዊሕ ሰዓታት እንድሕር ቀጺሉ፣ ብሰንኪ ዋሕዲ ደም እቲ ህጻን ናብ ሕማም ዓጽቦ የምርሕ። ብሰንኩ ድማ ሞት የስዕብ። ብተወሳኺ ድማ እቲ ደም ትኽ ኢሉ ናብ ሳንቡእ እንተኸይዱ ነድሪ የኸትል። እዚ ድማ ሞት የስዕብ። ውይ በስመኣብ፣ ኣቲ ክንደይ ይኸፍእ እቲ መልሓስኪ። ርኢኺ፣ ንምስምዑ እኳ ክንድዚ ዘሰንበደክስ፣ ነታ ዒሕ ኢልኪ ዝወለድክያ፣ ኣብ ኣካላ ከምዚ ተዝወርድ ከ ደኣ እሞ እንታይ ምበልኪ ነይርኪ ማለት እዩ? እዎ፣ በላ ገዲፈዮ ኣለኹ። ነበሮ መወዳእትኡ ግን ልክዕ ከምዚ ናይ ፊልም ድራማ እዩ። ሃፒ ኢንዲንግ እዩ። መስፍን እንታይ ድብለኒ ዘሎ? እወ፣ ዘረባ እንዳብዝሐስ ዓንቀሩ ከኽልኦ ወሲዱ እየ ዝብል። ዓንቀሩ ዘይተኽልአ ዶ ዘረባ ብዝሕ እዩ? ኣይርኢኺ ሌፎ? እሞ ኣነ ደኣ ሽግሩ ዘይተረዳእክሉ ንሓንጣ? ኣብ ገዛኸ ዘረባ ደብዝሕ? ዋይ፣ ኣየርኢኻ፣ ሩር ክብል እዩ ዝሓድር፣ ኣየዕርፍ እኳ። ኣንቲ መዓስ ኢኺ ክትነቕሒ? ዘዝተባህለኪ ክትኣምኒ ክትነብሪ? ወይለከ፣ ሓቀይ እንድየ። እንታይ ሓቂ ኣለኪ እስኺ ከም ጨው ሕቐቒ? ዋይ፣ ከም ጨው ተሓቒቐ ስባኻ ንዓኻ ጭነቐካ፣ ንዓኻ ክገፍኣካ። ኣይወ፣ ምድረ ሰማይ ከም ዝኣፍ ዕንቁ ትጠቦ። ገርመካ፣ ንፋለጥ እኳ ኢና። ነዛ ሰሙን ኣብ ዓዲ ገሸ ዝመጻ ኣብ ሰሰዓት እናደወለ፣ ኣቲ ብናፍቖት ክመውት ደልየ፣ ክመውት ደልየ እንዳበለ እኮ ጠቕ ኢኻ ዘብለኒ። ኣነ ኸኣ ከምዛ ቆልዓ ክቀባጠር ልበይ ይጠፍኣኒ። ሓደ መዓልቲ ሶረ ሌካ ሌካ ገዚኤሉ። የኸየ መስፍን ንዘይፈልጠካ በሎ፣ እ? ሰብኣይን ሰበይትን ተባእስሉ መኣዲ ፍጠረለይ እኮ እዩ ጸሎትካ። ወ። ሓቅኻ ውሕንጡለይ። ወረ ኸይዱ ኸይዱ እናቒቱና እዩ ነይሩ። እንታይ ደኣ ደሊኺ? እሳ እንድያ ስርሑ። ካልእ እንታይ ዶ ስራሕ ኣለዎ? ደሓር ከኣ ሌፎ ምዃኑ ምስ ዓንቀር ወላ ሓደ ዘተኣሳስር የብሉን። ኣንዳ መስፍን ኢልኒ እምበር እንታይ ፈሊጠ? ደሓር ከኣሲ ሩር ይብል እዩ ትብልኒሲ ሚስጥር ገዛኻ ዶ ኣሕሊፍካ ወሃብ? ዋይ፣ ኣብዚኣ ስዒርካኒ ሓንጠለይ። በል ሕጂ ንዓና ይበል ከይረፍደና ንኺድ እባ። ሕራይ ንዓና። ኣይ፣ ኺድ። በላ ኣነ ሽንቲ ማይ ክደፍእ እየ፣ ተዳሊኽን ጽናሕ። ሕራይ ዶ? ሕራይ፣ ሕራይ። እወ። ወይለይ፣ ኣስመረት። መስፍን እንታይ ኢሉ ይጽሊ? መስፍን ደኣ ሰብኣይን ሰበይትን ዝተባእስሉ መኣዲ ይፍጠረለይ እንዳበለ እዩ ዝጽሊ። ግርም፣ ብድሕረይ ኣይትግርህሉን ኢኺ። እንታይ ኢሉ? በል ክትርኢ ኢኻ። ሩታይ፣ በሊ ንዕናይ እዛ ጓለይ፣ ኣቦኺ ንቐላ ኢሉኒ ኣሎ። ማማ፣ ኣነ እዛ ዓንቀር ምስዳድ ገዲፈዮ ኣለኹ። እንታይ ኢልኪ ድራረ? እዛ ዓንቀር ምስዳድ ገዲፈዮ ኣለኹ። ወይለከ ኣስመረት ኣዲኣ ደይሰምዖ ዘይብለይ። ኢሂ፣ እንታይ ኾንኪ? ነዛ ህፃን ፀገም ከምፅኣላ ክእል እዩ። እንታይ ኮይኑ እዩ ፀገም ዘምፅኣላ? እስኺ ዓንቀር ተኸሊእኺ ዶ እንታይ ኮንኪ ኣለኺ ኢኺ? ኣቲ ማማየ፣ እቲ ሽዑ ዝነበረ መረዳእታን ሕጅን በበይኑ እዩ። ደሓር ከኣ ዓንቀር ምኽላእ ብሳይንስ ቅቡል ኣይኮነን። እዋ፣ ኣንቲ ካበይ ኢኺ ኣምፂእኽዮ እዚ ሓሳብ? ንምዃኑ ከ መን እዩ መኺሩኪ? ኣቲ ማማየ፣ ዋላ ንሚካል እንዶ ሕተትያ። ወይለከይ ደርቀኛ ጓልሲ ነዲኣ ሕርሲ ትምህራ ድዩ ዝበሃል? ሚካል ሕንጫል ቆልዓሲ ካባይ ንላዕሊ ዓንቀር ምኽላእ ፈሊጣሲ ንዓኺ ተእምነኪ? ኣበይ ኣላ እሞ? ኣቲ ማማየ ህድእ እሞ በሊ፣ ንምንታይ ኢልኪ ዘይትሓትኒ ንቕድም? ግደፍኒ፣ ግደፍኒ ጥራይ። ኣበይ ኣላ እሞ እዚኣ? ኣቲ ማማ። ሚካል! ዋ። ኣንቲ መን መኻሪት ገይርኪ ኢኺ ንሩታ ጓለይ ዓንቀር ኣይትኽልያ ኢልኪ ዝመኸርክያ? ዋቲ ማማ ህድእ በሊ። ማው በሊ፣ ማማ ኸኣ ወረ ትብለኒ? ዋ፣ ኣንቲ ማማ ክብለኪ እየ እምበር እንታይ ደኣ? ኣነ እኮ ጓል ሓውና ሓንጣለ። ኣቲ ቆልዓ፣ ኣፍ ኣፈይ ኣይትመልስለይ። ዝበልኩኺ መልስዮ። መን መኻሪት ገይሩኪ? ዋ፣ ክፉእ እናረኣኹ እሞ ስቕ ክብል? ሩታ እኮ ጓል ሓወቦ እያ። ጓል ሓወቦኺ ተኾነት እሞ ገግናይ ዲኺ ትመኽርያ? ጠጥዑይ ዘይትመኽርያ? ዋ፣ ኣይናይ እዩ እቲ ግናይ? ኣይናይ ኢኻ ወረ ትብለኒ ተገልቢጣ? ዓንቀር ኣይትኽሊ ዶ በልክያ? ንዑ ዲኺ? ንዑ ደኣ እዋ። እሞ ስለምንታይ? ብሕክምና ቅቡል ስለ ዘይኮነ። ዓለም ብዓለሙ እንድዩ ዓንቀር ዘኽልእ ዘሎ። እስኺ ልዕሊ እዚ ኩሉ ህዝቢ ዲኺ? ኣነ ልዕሊ እዚ ህዝቢ እየ ኣይበልኩን። ግን ከኣ ምስዳድ ዓንቀር ከስዕቦ ዝኽእል ሃስያ ኩሉ ህዝቢ ይፈልጦ ማለት ኣይኮነን። ስለዚ እዩ ድማ ብሓካይም ቀጻሊ ምኽሪ ዝወሃብ። ኣየናይ ሓኪም እዩ ዓንቀር ኣይትኽልኡ ዝብል? እስከ እገለ እገለ በለኒ። ስም ክጠቕሰልኪ ደሊኺ? ሕራይ። ዶክተር ሳምሶም ኣባይ ዝበሃል ኣያና ሓኪም ናይ ህጻናት ከማን ኣሎ። ኣፉ መሊኡስ ንህጻናት ዓንቀር ኣይትኽልኡ ኢሉ? እሞ ንስኸ ዓንቀር ኣይትኽልእን ማለት ድዩ? ማማ ኣስመረት፣ ሉቃስ ዝበሃል ሓኪም ናይ ዓይኒ ዘመድኪ ኣለኪ ዶ ሓቀይ? ናበይ ኢልኪ ደኣ ኢልኪ ዘመደይ ኢልኪ ከዓ ተንጥርዮ? እሱ ደኣ ወዲ ዓባይ ሓፍተይ እምበሪ። እፈልጥ። ንሱ እሞ ናይ ምንታይ ሓኪም እዩ? ዋ፣ ናይ ዓይኒ ሓኪም? ብቆልዑ ከሎ ዶ ንስኽን ኣዲኡን ዓይኑ ኣገርኒብክንኦ? ወይለከ፣ ሓሚሙ ኢልና እዎ ገርኒብናዮ። ንሱ ግን ኣብ ቴሌቪዥን ቀሪቡ ምግርናብ ዓይኒ ሓደገኛን ድሑር ፍወሳን ምዃኑ እዩ ዝዛረብ። ኣየኸየይ፣ ካባኽስ መህደሚ ዝኾነኪ ዲኺ ተጣቢብኪ ማለት ድዩ? በሊ ደሓን፣ ሰናፍ ተኾይነስ ኣስመረት ኣይኮንኩን በሊ፣ ኣነስ ክትርእይኒ ኢኺ። ሂድ ኣስመረት፣ ናይ ደሓን ዲኺ? ኣንታ እታ ከድሕን፣ በዓልዛ ስዲ እዚኣ ኮላስ እንታይ ክድሕን? መን እያ ኣንታ? ኣታ እታ ጓል ሓውና ሓንጣልከ። እታ ሚካል? ምኽኽ ከብላ ባዕዳ ቅዱስ ሚካኤል፣ ኣንታ ንሳወ። ኦ፣ እዚኣ ደኣ ሎሚ ሎሚ ግናይ እንዶ ኮይኑ ዘሎ ጠባይ፣ ኣንቲ ባህሪኣ ክኸፍእ መዓት እዩ። በዓል ኣዲኣ ትፈልጥ። ደሓር ከኣ እቲ ሓንጣል ቀበጥበጥ ኣብዚሕላ፣ ዋ። ዋ፣ ስምዒ እንዶ፣ ንስኽን ጓልክን ዶ ናብታ ካሳ ተወር ኢልክን ከይድክን ትፈልጣ ኢኽን? ዋ፣ ንዓና ደኣ ክጥሕረና ዶ? እሞ ንሳ ግን ኩሉ ብኢዳ ኮይኑላ ንግሆ ንግሆ ሓድሽ ክዳን፣ ሓድሽ ጫማ ትኽደን ኣላ። እዚሲ ካበይ ኣምጺኣቶ ኢልኪ ትሓስቢ? ገንዘብ ዓሻሽ መወሻወሻ። ካሳ ሙሉእ ገዲፍላ ደኣ እንታይ ክትገብር ደሊኻ? ገዲፍላ እወ። ሕጂ እንታይ እያ ገይራ? ኣንታ ነታ ጓለይስ ዓንቀር ምኽላእ ጌጋ እዩ ኢላ መኺራታ። እንታይ ኢኻ ትብል ዘለኻ እንተ? እንታይ ድዩ ትምህርታ? ዋይ፣ ትምሃር ዶ ኢልካ ኢኻ? ደይ ስቕ ኢላ ዘበጥበጥ ክትብል እያ ግዜኣ ትሕልፎ። እሞ ገለ ዘይትገብሩ፣ ዘይትውግንዋ፣ ዘይተመርዕዋ። ዋይ ኣታ፣ ዋይ ኣታ እዚኣ ደኣ መን ክምርዓዋ? ዋይ፣ ውሕልነት ደይ መባልዕታ። ክሳብ ክንድኡ? ዋይ፣ ኣታ ብለካ ድየ ዘለኹ፣ ኢደ እግሪ ዘይብላ። ዋይ፣ እሞ እዚኣስ ተበትኮ እያ በልያ። ተበትኮ እኮ ክውሕዳ። እሞ ንምሸቱ ደኣ እንታይ ዝግበር? ናይ ሬድዮ ስመረት። ባዕላ ትፈልጥ። ኣንታ ሓንጣል፣ እታ ጓልካስ ነታ ህፃን ዓንቀር ኣይኽልኣን እየ ኢላ? ኣይኽልኣን እየ። እወ፣ ዋ። እንታይ ኮይና? ጓል ሓውኻ እንታይ ከም ዘማኸረታ ክሳደይ ንኻራ ኢላ እያ ኣብያ ደላ። መን ጓል ሓወይ? ሚካል? ንሳ እወ እታ ክፍእቲ ግብሪ። ንሳ ደኣ ጥዕይትን ምህርትን እንድያ። ኣየኸይ፣ ጥዕይቲ እያ በለ። ኣስመረት፣ ንሚካል ስለ ትጸልእያ ትጥቅንያ ከይትህሉ። ደሓንካ ተሓንጣል። ኣስመረት እሞ እንታይ ኮይነ ኢላ እያ ንሚካል ክትጥቅና? ከምኡ ዘይዝረብ? መስፍን፣ ስለ ዝገሄር ኢለካ፣ ስለ ዝገሄር ኢለካ፣ እባ ኣብዛ ጉዳይ ኣይትእቶ። እሞ ንስኻ ኸኣ ዘይከውን ዘረባ ኣይትዛረብ። ኣንታ ግደፈኒ እንድየ ዝብለካ ዘለኹ። እዋ፣ ክዝንጠለኒ እናረኣየ ከመይ ገይሩ እዩ ዝገድፍ? ዋ፣ መስፍን እኮ ናይ ሰብ ዘለዎ ሰብ እኮ እዩ። ኣንቲ ከመይ ከመይ ክትብልዮ ዘለኺ ዘረባ? ኣነ ከ ማንቲለ ዶ ዋላ መፍለስ ኢለዮ? ዋ፣ ሓንጣል! ስኢልካ ኣምሲልካ እባ ሰብ ኣይትተንክፍ። መን እዩ መፍለስ? ኣነ ሓንጣል ኣነ ዶ? ዋይ፣ ኣታ ንመን ኢኻ ሓንጣል ኣነ ኢልካ ኸኣ ትፍክረሉ? ወይለከ! ዶ! ስቕ ጥዑም። ሚካል! ሚካል! ሄይ፣ ከመይ ውዒልክን? እስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርከ ክነግረካ ዶ? ሕራይ ንገርኒ። ዋ። ኣንታ ራስኻ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። ሚካል! ሚካል! ናይ፣ ናይ፣ ኮፍ በል፣ ኮፍ በል። እሰይ፣ እሰይ፣ እሰይ። ጽብቕቲ ቆልዓ። ኣታ፣ ኣታ ናይ መንኩም ኢላ ወሲዳ፣ ናይ መንኩም ወሲዳ ኣላ እዚኣ። ኣሰይ ጅብዕቲ። ንመን ደኣ ክትመስል ደሊኻ ንሕንጡል? ኣየይ፣ ደሊኻያ ከኣ ሜትካ። ጥልያ በለ። ደሓን ሕጂ እሞ ናብ ዘምጸና ጉዳይ ንእቶ። እዚኣ እያ እታ ዓንቀር። ዋይ፣ ኣንቲ እንታይ ደኣ ኣላ ስኒ ኣደይ ሳህሉ መሲላ? ዓንቀር እንታይ እዩ ጥቕማ እንተልና፣ ቀዳማይ ካብ ረኽሲ ኮነ ነድሪ ከምጹልና ዝኽእሉ ባእታታትን ተሃዋስያንን ትከላኸለልና። ካልኣይ ኣብ ንበልዓሉ ኮነ ኣብ ንሰትየሉ እዋን ፈሳሲ ኮነ ምግቢ ናብ ድሕሪት ኣፍንጫና ከይኣቱን ከይንስረቕን ትከላኸለልና። እዋይ ኣቲ ምሁርስ ምሁር ደኣ። እዋይ። ሳልሳይ ድማ ኣብ ንዛረበሉ እዋን ነቶም ቃላት ብንጹር ከነውጽኦምን ከነድምጾምን ተኽእለና። ኣየ። ራብዓይ ድማ እቲ ዓንቀርና ተመንጭዎ ነዝዒ ነቶም ረኽሲ ከምጽኡ ዝኽእሉ ባእታታት ተምክኖም። ከምኡ ድማ ኣፍናን ዳሕረዋይ ትንሓግናን ስለ ተጥልሎ ንኣፍናን መልሓስናን ከይነቅጽ ትከላኸል። ኣንቲ ሚካል ጓለይ፣ እዚ ደኣ ኣበይ ፈሊጥናዮ ኢልክና ኢኺ ደኣ ንሕና? እዚ ድማ ዓንቀር ምኽላእ ዘለዎ ኣሉታዊ ሸነኽ እዩ። ርኣይዎ። ይሕው። እዋይ። ዓንቀር ምኽላእ ዘለዎ ኣሉታዊ ሸነኽ ድማ እቲ ዝፈስስ ደም ብቐጥታ ናብ ሳንቡእ ስለ ዝኸይድ፣ ሳንቡእ ድማ ስለ ዝነድር ሞት ከስዕብ ይኽእል። ኣይ፣ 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 ሞት እንተምጽኢ፣ እንተምጽኢ። ከምኡ እውን ዓንቀር ዝተኸልኣሉ ህጻን ኣብ ዝበልዓሉ፣ ዝሰትየሉ፣ ዝጠበሉ እዋን እቲ ጫፍ ዝተኸልኣሉ ስለ ዝረክስ፣ ረኽሲ ናይ ትንሓግን ከባቢ ጎረሮን ስለ ዘስዕበሉ፣ ክበልዕ ይኹን ክሰቲ ኣይክእልን እዩ። እቲ ረኽሲ ዝፈጠሮ ሓደገኛ ቁስሊ ድማ ሞት ከስዕበሉ ይኽእል። ኣስመረት፣ እንታይ ትብሊ ሕጂ? ኣቲ ሚካል ጓለይ፣ በሊ፣ ይቕሬታ እዛ ጓለይ፣ ኣይትሓዝለይ። ደሓን ማማየ፣ ኣደይ እንዲኺ፣ ኣባኺ ዝቕየሞ የብለይን። ኣንቲ ሚካል ጓለይ፣ እሞ ከምዚ ሳዕቤን እንተልይዎ ደኣ፣ እዞም ዓንቀርና ዝተኸላእናስ ንዋራ ኢና ወጺና ማለት እዩ። ሂናይ ደኣ፣ ኣይውጻእ መዓት እንዲና።